ኣምላኽ ይኹን። ኣብ ዝተፈላለየ ሸነኽ ናይ ዓለም ኮንኩም ትከታተሉና ዘለኹም ሓውኩም እስራኤል እየ። ክብሪ ንኣምላኽ ይኹን። ኣብዚ ድማ ካብ ከተማ ኤድመንተን ሃገረ ካናዳ፣ ወትሩ ዓርቢ ወንጌል ፕሮግራም ኣለና። ሓውኩም እስራኤል ካብ ኤድመንተን ቤተክርስትያን ኢና። ክብሪ ንኣምላኽ ይኹን። ሎማዓንቲ ድማ ሕጽር ዝበለት፣ ንእሽተይ ሕጽር ዝበለት ቃል ኣምላኽ ክንርኢ ኢና። እቲ ንዛረቦ ቃል ኣምላኽ ድማ ብዛዕባ ወንጌል እዩ። ምኽንያቱ ወንጌልና ብዛዕባ ሞትን ትንሳኤን ናይ ጎይታናን ናይ መድሓናን የሱስ ክርስቶስ እዩ። ክብሪ ንኣምላኽ ይኹን። We believe ድማ ሰብ ወንጌል ክሰምዕ ከሎ ሽም የሱስ ስለ ዝጽዋዕ፣ ኣብ ሽም የሱስ ድማ ምሉእ ፈውሲ ኣሎ። ኣብ ሽም የሱስ ምሉእ ሓይሊ ኣሎ፣ ምሉእ በረኸት ኣሎ፣ ምሉእ ጥዕና ኣሎ፣ ምሉእ ሰላም ኣሎ፣ ናይ ዘለኣለም ህይወት ድማ ኣሎ ማለት። ክብሪ ንኣምላኽ ይኹን። ስለዚ ሓጻር ሓንቲ ቃል ክንርኢ ኢና። ክብሪ ንኣምላኽ ይኹን። ኣብ ወንጌል ዮሃንስ ምዕራፍ 6 ካብ ፍቕዲ 28 ከምዚ ዝብል ቃል ኣምላኽ ኣሎ። ሓደ ግዜ ፈሪሳውያን መጺኦም ንጎይታናን መድሓናን የሱስ ክርስቶስ ከምዚ ኢሎም ሓቲቶሞ። ዮሃንስ 6 ካብ 28፣ ንሳቶም ከኣ ግብሪ ኣምላኽ ክንገብርሲ እንታይ ንግበር በልዎ ኢሎሞ። እንታይ ኢሎም ሓቲቶሞ ንየሱስሲ? ንኣምላኽ ዘሐጉሶ ነገርሲ እንታይ ኢሎሞ? ንኣምላኽ ባህ ዘብሎ ነገርሲ እንታይ ተገበርና ኢሎም ሓቲቶሞ ንየሱስ ማለት እዩ፣ እቶም ፈሪሳውያን። የሱስ ከኣ ሓንትን ኣገዳሲትን መልሲ ሂብዎም። እንታይ ኢልዎም? ፍቕዲ 29፣ የሱስ ከኣ ግብሪ ኣምላኽ ኢልዎ፣ በቲ ንሱ ዝለኣኾ ክትኣምኑ እዩ በሎም ኢሉ። ክብሪ ንኣምላኽ። የሱስ ዝመለሰሎም እንታይ ኢልዎም? ግብሪ ኣምላኽ ወይ ድማ ንኣምላኽ ዘሐጉሶ ነገር፣ ንኣምላኽ ባህ ዘብሎ ነገር፣ ኣብ ቅድሚ ኣምላኽ ተቐባልነት ጥዑም ጨና ዘለዎ ነገር እንታይ ኢልዎም? በቲ ዝለኣኾ ክትኣምኑ ኢልዎም። ሃሌሉያ። መን እዩ ተላኢኹ ናብዛ ምድሪ ዝመጸ ተልና ድማ እቲ ካብ ድንግል ማርያም ዝተወልደ መድሓኒናን ጎይታናን የሱስ ክርስቶስ። ሕጂ ብክርስቶስ የሱስ ብምእማንሲ ንእግዚኣብሔር ኣምላኽ እንታይ ገብሮ? ባህ የብሎ። ወላ ወንጌል ማቴዎስ 3 ተሪእና ሓደ ግዜ የሱስ ክርስቶስ፣ እግዚኣብሔር ኣቦ ብዛዕባ የሱስ ክዛረብ ከሎ እንታይ ኢሉ? ብኡ ዝሰመርኩ ፍትው ወደየ፣ ንዑ ዝብለኩም እንታይ ግበሮ? ስምዕዎ ኢሉ። እግዚኣብሔር ኣቦ ብዛዕባ ወዱ ተዛረቡ እንታይ ኢሉ? ብኡ ዝሰመርኩ ፍትው ወደይ፣ ንዑ ዝብለኩም ኩሉ ግበሩ ስምዑ ኢሉ። ሃሌሉያ። ኣብዚ ኸዓ ጎይታ የሱስ ባዕሉ እንታይ ኢሉ? ንኣምላኽ ዘሐጉሶ ነገር፣ ንኣምላኽ ባህ ዘብሎ ነገርሲ ብኣይ ክትኣምኑ ከለኹም እዩ። በቲ ግብሪ፣ እቲ ግብርሲ እንታይ ኢሉ? በቲ ዝለኣኾ ክትኣምኑ ከለኹም ኢሉ። ስለዚ ሓወይ ሓፍተይ፣ ሎሚ ሓደ ነገር ክነግረካ፣ ንኣምላኽ ከመይ ገይረ ዘሐጉሶ፣ ኣብ ቅድሚ ኣምላኽ ከመይ ገይረ ተቐባልነት ዝህልወኒ፣ ከመይ ገይረ ናይ ዘለኣለም ህይወት ዝረክብ፣ ካብ ዘለኹ ነገራት ከመይ ገይረ ዝወፅእ እንድሕር ትብል ኣለኻ፣ ሓንቲ እያ መልሳ፣ በቲ ዝተላእከ ጎይታ የሱስ ምእማን። ምኽንያቱ ጎይታ የሱስ ዕዳ ናይ ሓጢኣትና ኣብ መስቀል ከፊልዎ፣ ተፈጸመ ኢልዎ። ዕዳ ናይ ድኽነትና ከፊልዎ፣ ዕዳ ናይ መርገምና ከፊልዎ። ክብሪ ንኣምላኽ ይኹን። ስለዚ በቲ ውዱእ ስራሕ ናይ ክርስቶስ የሱስ ክትኣምን ከለኻ፣ ኣብ ዕረፍቲ ክትኣቱ ከለኻ ንእግዚኣብሔር ባህ የብሎ ማለት። ክብሪ ንኣምላኽ ይኹን። ብክርስቶስ ብምእማን እዩ ናይ ዘለኣለም ህይወት ዝርከብ። ብክርስቶስ የሱስ ብምእማን እዩ ካብ መንግስቲ ጸልማት ናብ መንግስቲ ፍቑር ወዱ ትሳገር። ብክርስቶስ ብምእማን እዩ ካብ ኩነኔ፣ ካብ ፍርሒ ሓራ እትወጽእ። ብክርስቶስ ብምእማን እንታይ ትገብር ማለት እዩ? ውሉድ ኣምላኽ ትበሃል። ክብሪ ንኣምላኽ ይኹን። በቃ ንኣምላኽ ባህ ዘብሎስ ብክርስቶስ የሱስ እመን ብራዘር። ብክርስቶስ የሱስ እመን ሲስተር። ብክርስቶስ ይኣምን እየ ተልካ በቃ ዕረፍ። እግዚኣብሔር ኣቦ ደዓበሉ ናይ ክርስቶስ የሱስ ስራሕ እዩ። ስለምንታይ እንድሕር ኢልኩም ጎይታ የሱስ ኣብዚ ምድሪ እዚ ክመጽእ ከሎ ነቲ ብምሉኡ 623 ሕግታት ብዘይ ወላ ሓንቲ ከይጉደለ ፈጺምዎ። ነቲ ሕግታት ፈጺምዎ። ተፈጸመ ኸኣ ኢሉ። ሃሌሉያ። ነቲ ሕግታትሲ ንኹሉ ሓልይዎ። ኣብዚ ምድሪ እዚ ድማ ብዘይ ሓጢኣት ተመላሊሱ። ናብ መስቀል ክኸይድ ከሎ ድማ ናተይ ናይ ብዘላ ዓለምን ሓጢኣት ተሸኪሙ ድማ ናብ መስቀል ከይዱ። ክብሪ ንኣምላኽ ይኹን። ስለዚ ዕዳ ናይ ሓጢኣትና ኣብ መስቀል እንታይ ገይርዎ? ከፊልዎ። Paid in full። ኣብ መስቀል ከኣ ኣይተረፈን። ናብ መቓብር ከይዱ ድማ ንሰይጣን ኣሰሓፊሩ ድማ ኣብ ሳልሰይቲ መዓልቲ ድማ ካብ ሙታት ተንሲኡ። ሕጂ ካብ ሙታት ክትስእ ከሎ ድማ እንታይ ኮይኑ ማለት እዩ? ንሞት ስዒርዎ። ስለዚ ንሕና ቅድሚ ሕጂ ዘዝሞተ ሰብ ናብ ሲኦል ዝኸይድ ዝነበረ፣ ሕጂ ግና ብክርስቶስ ተኣሚንካ እንታይ ኮንካ ኣለኻ ማለት እዩ? ክርስቶስ ክትንስእ ከሎ ምስኡ ትትንስእ፣ ናይ ዘለኣለም ህይወት ድማ ትረክብ፣ ኣብ ሄቨን ንዘለኣለም ትነብር ማለት እዩ። ስለዚ ሓወይ ሓፍተይ፣ ሓውኩም እስራኤል፣ እዚ ጥዑም ዜና ክካፍለኩም መጽእ። ሎሚ ብክርስቶስ እመን፣ ውሉድ ኣምላኽ ትበሃል። ኣብ ሮሜ እንድሕር ርኢና ከም ዝብል ቃል ኣምላኽ ኣሎ፣ ሰብ ኢሉ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ ይድሕን ኢሉ። ክብሪ ንኣምላኽ ይኹን። ስለዚ ንእግዚኣብሔር ኣቦ ዘሐጉሶ ነገር፣ ንእግዚኣብሔር ኣቦ ደስ ዘብሎ ነገር፣ ሃሌሉያ፣ በቲ ውዱእ ናይ የሱስ ክርስቶስ ስራሕ ክትኣምን ከለኻ እዩ። ሃሌሉያ። ንስኻ ስለ ዝጸለኻ ወይ ንስኺ ስለ ዝጾምኪ ወይ ንስኺ ገለ ጽቡቕ ነገር ስለ ዝገበርካ፣ ወይ ንስኺ ገለ ጽቡቕ ነገር፣ ፍሉይ ነገር ስለ ዝገበርኪ፣ ወይ 40 መዓልቲ ጾም ጸሎት ስለ ዝሓዝካ፣ እግዚኣብሔርሲ ጽቡቕ ነገር እኳ ተኾነ፣ እዚ ንእግዚኣብሔር ኣየሐጉሶን። ንእግዚኣብሔር ዘሐጉሶ ወዱ እዩ። ምኽንያቱ ናትና ስራሕ ምሉእ ኣይኮነን። ናትና ስራሕ ጽቡቕን ደይምሉእን ክኸውን ይኽእል እዩ። ሃሌሉያ። ክብሪ ንኣምላኽ ይኹን። ስለዚ ሓወይ ሓፍተይ፣ ኣብ ዝተፈላለየ ሸነኽ ናይ ህይወት ኮንኩም እትመላለሱ ዘለኹም፣ ኣብ ፍርሒ ድዩ፣ ኣብ ጭንቀት ድዩ፣ ኣብ ሕማም ድዩ፣ ኣብ ስቓይ ድዩ፣ ኣምላኽ ይቕበለኒ ድዩ፣ ጽባሕ ክሓልፋ ድየ ትብሉ፣ ሃሌሉያ። ሎማዓንቲ ጽቡቕ ዜና ኣለኒ። ተስፋ ኣለካ፣ ተስፋ ኣለኪ። ሃሌሉያ። ኣሜን። የሱስ ኣንጻርካ ኣይኮነን። የሱስ ንዓኻ ከድሕን ይመጽእ። ስለዚ ብኡ እመን። ከምዚ ቃል ኣምላኽ ክነቦ ጸንሓና ዮሃንስ 6:29፣ በቲ እሱ ዝኣመን፣ በቲ እሱ ዝለኣኾ ወዱ ክትኣምኑሲ፣ እዚኣ ንእግዚኣብሔር ባህ ዘብሎ ኢሉ። ክብሪ ንኣምላኽ ይኹን። ስለዚ ሎሚ እዚ ጥዑም ዜና ሎሚ መዓልቲ ንዓኻትኩም የካፍለኩም ኣለኹ። ዘመንኩም ይባረኽ፣ ዘመንኩም ይተሓደስ፣ መመሊሱ ይለምልም። ሓንቲ ጸሎት ክትጽልዩ ምሳይ ደስ ይብለኒ። ጎይታ የሱስ በሎ፣ ንዓ ናብ ልበይ፣ ኣብ ዙፋን ልበይ የንግሰካ ኣለኹ። ኣነ ብግብረይ ክጸድቕ ኣይክእልን እየ። ኣነ ብሰናይ ነገር ክጸድቕ ኣይክእልን እየ። ሎሚ ግና ናተይ ግብሪ፣ ናተይ ስራሕ ኣብቲ ውዱእ ናይ የሱስ ክርስቶስ ናይ መስቀል ስራሕ ኣብኡ ይዓርፍ ኣለኹ። ይዓርፍ ኣለኹ በሎ። ምኽንያቱ ኣብ ኤፌሶን ክዛረብ ከሎ 2:8 እንታይ ኢሉ? ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም ኢሉ። ጸጋ ናይ እግዚኣብሔር ስራሕ እዩ። ጸጋ ናይ የሱስ ስራሕ እዩ። ብምንታይ ኢሉ? ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ ኢሉ። ክነግረኩም፣ ናይ ዘለኣለም ምድሓን ውህበት እዩ። ናይ ዘለኣለም ህይወትሲ ነጻ ህያብ ይብለኩም ኣለኹ። ብምንታይ? ብእምነት። ናይ ዘለኣለም ህይወት፣ ናይ ዘለኣለም ምድሓን ብእምነት እዩ፣ ብራዘር ሓወይ። ናትካ ስራሕ ኣይኮነን፣ ናትኪ ስራሕ ኣይኮነን፣ ሲስተር። ጽቡቕ ምግባር እኳ ሰናይ ተኾነ። ስለዚ እታ መእተዊት ሄቨን፣ እታ ጌት ብምንታይ እያ ትእቶ? ብየሱስ ብምእማን። የሱስ ባዕሉ ኣነ መንገድን ሓቅን ህይወትን እየ ኢሉ። ብዘይ ብኣይ ከኣ ናብ ኣቦ ዝኣቱ የለን ኢሉ። ሃሌሉያ። ምኽንያቱ የሱስ ነቦ ብምሉእ እንታይ ገይሩ? ኣዕጊብዎ እዩ። መንገዲ ምድሓን ከፊቱልና እዩ። ስለዚ ሎሚ እዚ ጥዑም ዜና የካፍለኩም ኣለኹ። ስለዚ ሼር በልዎ። ጎይታ ብየሱስ ስም ዘመንኩም ይለምልም፣ ዘመንኩም ይጠጣዕ። God bless you. ሻሎም፣ ሓፍትኹም ሚልካ እየ። ኣብ ከተማ ኤድመንተን ጃስፐር ኣቬኑ 105 ስትሪት። ከምቲ ኩሉ ግዜ ዓርቢ ዓርቢ ወፂና ወንጌል ንምስክሮ፣ ሎማዓንቲ እውን ወንጌል ንምስክር ኣለና። ኣብ ኤድመንተን ዘለኹም ከዓ ሕበሩና ንብል። ካልእ እውን ተወሳኺ ማለት ኢየሱስ ክርስቶስ ጎይታ እዩ። ኣብዚ ኩሉ ቦታ ኣብ ኩሉ ዓለም ኮይንኩም ትሰምዑና ዘለኹም፣ ነዚ መልእኽቲ እዚ ትሰምዕዎ ዘለኹም፣ ትከታተሉና ዘበልኩም፣ ጎይታ ብኢየሱስ ክርስቶስ ስም ሎማዓንቲ ከምቲ ቃል ኣምላኽ ዝብሎ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት መታን ክረክብ እምበር ንኸይጠፍእ፣ ሓደ ወዱ በጃ ክሳብ ዝህብ ንዓለም ክሳብ ክንድዚ ኣፍቀራ ይብልና እግዚኣብሔር ቃል። ክሳብ ክንድዚ ተፈቒርኩም ኢኹም። ኢየሱስ ክርስቶስ ስጋዕ ዝሞተልኩም ፍቑራት ኢኹም ንስኻትኩም። እታ መዓልቲ ምድሓን ሕጂ እያ። እታ ክንድሕነላ ዝግብኣና መዓልቲ ሎሚ እያ። ጽባሕ ናትና ስለ ዘይኮነት፣ ጽባሕ ከም ፍቓድ ኣምላኽ፣ ጽባሕ ናትና ኣይኮነትን። ጽባሕ ኣብ ኢድና የላን። እታ መዓልቲ ምድሓን ግን ሕጂ እያ። ሎሚ በዚ ሎማዓንቲ እዚ ጻውዒት ንገብረልኩም ኣለና። ኢየሱስ ክርስቶስ የፍቅረኩም። ኢየሱስ ክርስቶስ ስለይኩም ዋጋ ከፊሉ እዩ። ስለይ፣ ስለይኩም፣ ስለ ኩሉ ዓለም እንታይ ገይሩ እዩ? መድሂን ዓለም ኣብ መስቀል ቀራንዮ ተሰቒልልና እዩ፣ ዋጋ ከፊልልና እዩ፣ ደሙ ኣፍሲሱልና እዩ። ኢየሱስ ክርስቶስ ጎይታ እዩ። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ረዳእኩኻ ይብል። እታ ቅብልቲ ግዜ ኸኣ ሕጂ እያ። እታ ክንድሕነላ ዝግብኣና ሎማዓንቲ እያ። መዓልትና ስለ ዝኾነት፣ ህይወትና፣ ንእስነትና፣ እቲ ዘለና ዘበለ ኩሉ ንሃቦ። ምኽንያቱ ዘለናዮ ዕድመ ሰይጣን ይደልዮ፣ ዓለም ትደልዮ፣ ክርስቶስ እውን ይደልየና እዩ። ንሱ ነባጊዑ ዋጋ ዝኸፈለ እዩ። ነተን 99 ዘለዋ ገዲፉ ነታ ሓንቲ ክደሊ ዝኸይድ ሕያዋይ ዝኾነ ኣምላኽ እዩ ዘለና እሞኒ፣ ናብቲ ፈጣሪኹም ጓሳ ነፍሳትኩምን ናብኡ ህይወትኩም ምሃብ ይኹነልኩም። በዚ መዓልቲ እዚ ጻውዒት ንገብረልኩም ኣለና። ኢየሱስ የፍቅረኩም እዩ። ኢየሱስ ስሌኹም ዋጋ ከፊልልኩም እዩ። እንታይ ይብል ቃል ኣምላኽ ክዛረብ እንከሎ ማለት እዩ ብሩኻተይ? ኣብ ክንዲ ጸላእቱ ዝመውት ኣይምስተሳእነን። ኣብ ክንዲ ፈተውቱ ዝመውት እኳ ኣይምስተሳእነን። ኣብ ክንዲ ጸላእቱ ግን ብጀካ ኢየሱስ ክርስቶስ ዝሞተ የለን። ገና ጸላእቱ እንከለና ወዱ ብምሃቡ ፍቕሩ ንዓና በዚ ገሊጽልና እዩ። ሓፍተይ ንስኺ ፍቕርቲ ኢኺ፣ ሓወይ ንስኻ ፍቑር ኢኻ። ምኽንያቱ ኢየሱስ ክርስቶስ ንዓኻ፣ ንዓኺ ሞይትልኪ እዩ። ንዓና ክብል ዋጋ ከፊሉ እዩ። እቲ ሓጢኣት ዘይተረኽቦ ኢየሱስ ክርስቶስ ንዓና ክብል ግን ሓጢኣት ኮይኑ። ሓጢኣት ዝኾነልኪ ኣምላኽ ኣለኪ። ሓጢኣት ዝኾነልኪ ክርስቶስ ኣለኪ። እና ናብዚ ጓሳ ነፍስኺ ምምላስ ይኹነልኪ። ነዚ ጓሳ ነፍስኺ ህይወትኪ ምሃብ ይኹነልኪ። እና ሎማዓንቲ ናይ ዓወት መዓልትኺ እያ። ሎማዓንቲ ናይ እልልታ መዓልትኺ እያ። ህይወትኪ ንክርስቶስ የሱስ በዚ መዓልቲ እዚ ክትህቢ ንጽውዓኪ። ብሽም የሱስ ፍቑራት ኢኹም።